سلام كمي تمسيو كبراتنا زي بعسران كلتن عسران حموشتن سراسان حدن متر باند حسر معبل كاب كمون بإيتيو سات كاب واشنطن بقطتا زم حلالف زلو تولد جبريلين نلومي عربي عسران كلتن تقمتي كلتشحن عسران حدن وي عسرت خلتها تقمتي كلتشحن عسرت ربعتن مدب كحص علمي اب ولدر شلمات موسيقى افريكان زورادرو زلو يوناس مايناسن ميري زرابلوخن حيزو قربيو قدمي اغن نقداي مخفال قبري بايدن كومو دما نخنتات ماكلي افريكا خنرينا زينا يقدم كاب بترا سلطان سلامتنا تقبلوا كبراتنا على تاوزينا نسمعكم اب مقالن رابعي معالت الام عربي عسران كلتن تقمت قلتشحن عسران حادن ويد ما باقوزات رايتو بي عصر تغلت تقمتي قلتشحن عصر تربعتن اب مبراق يونيفرسيتي مقالة كبابي اند ايسوس ايو اتدبداب نفرتي تفتسيمو كم حبريتا اسوسيتد برسن اقرقلو زينا رويترز تدبداب نفرتي ناتب حورات هاقرات اب سومن حانساب نام مقالة زقبر زنبر بررا اسناخيلو والله وابقال منغست ኢትዮጵያ ለገሰችሉ አገልግሎት ዜና አሶሲኤትድ ፕሬስ አብዛቦ ሪቶ ዕላማ እቲ መጥቃዕቲ ንመሰልጠን ማእከል ዕጡቃት ትግራይ ዝነበረ ምዃኑ አመልኪቶም መንግስታዊ ማዕኸናት ዜና ኢትዮጵያ እቲ ዕላማ ስልጠና ዝካየደሉን መሳርሒ መራኸብታት ዝኽዘነሉን እዩ ይብሉ وابقال መንግስት ኢትዮጵያ ወሲኾም ብዛዕባ ዝተቋረጸ በረራ በአገልግሎት ዜና አሶሲኤትድ ፕሬስ ተሓቲቶም ኣብ ዝመለሱሉ እዋን ساعتن مسمر برران اتمتقعتين ناي حاجز نفرتن ببين ايو كبلو مليسوم اقلقلوز زينا رويترز نتلفزيون تقراي بمتقاس كم زحبرو قبل العصر تحد سلاماويان سبات قدعات كم زورد عمل كيتلو ناي مقالة وكيلنا ملقيتا اصبها بوغنو نابتي بوتا بسيحو خمس تعذبو اتمتقعتين اخلا حارستاتيو هاريمون اقاسيلون ايلون نالو مختل كتما اتا ختما زاقد بزعبا زبصح سبعو كسارات صبصاب كم زيولو اخلي حارستوت مكسالونون نوكلنا حبير الله بمحضار كل الحراري لو متمسريتو تاباهيلو نايت كل الرئيسة بمحضارنا ممراس حقا بانكستاو السلطان زلو قوباء حراري نسم حسقي بمحضار كم زقربا تبيت مرت قبيلو كم زصدقون تفليتو بأكايدات نايلو مي مسرح قريتا زحادروم آبالات تبيت مغري نابتا دراش اين اتون سلازبالو ملاته غباي ايتماله انت بايلو ات اخيبات تبتينو نيرو انت هنا دحر مسح قلا اخيبا خمس تصوعن مرصا خمس تخايدن زمصنا زينا حبيرو ودبت عن عالم اوفر صار ايبولا اب كونغو ديموكراسياويت ريبابليك زتساتفو سراحتنياتاتن كونتراكتراتن صفح صتاوي مغساسن بلصن فصيمم بزعبا زبل زقربل ريبورت مغلص اوصيو نتكسي زصاري ناصا كوميشن كم زقمن اوشت كلت عمتات مصنح اب كونغو سراح كن قصركن اينا تبايلن بركز بالا دقانستيو بصوتاوي كمز تنورا اتزينا يحبر ابصاي غزيه تمساسالي جيغان خيرغم ابز مسرح مصاري زكاتتا قداد دقانستيو اقداسي ترى اللون اون يبل ودبتنا عالم اب افريكا كومبانيات تكنولوجي هواين ترانزيشن جروبن ابتا اغور اب ديجيتاوي تحت قرصن سمارت فونن قديمم زتسرع كومبانياتات كوينمالو اب افريكا زسرح تليفونات تشاينا نمل اخ گنزب سلازطقمان كومبانيات تكنولوجي تشاينا طلبوت يخلنلو انت هنا بركز زبالو افريكاويان كمزيوم زبالو تكنولوجيات ربحت مخانم انت هنا اب مهدرا ويكع اتعلاليا حوريتاغنا نقالوت وغنات شاغلوت زفتر كم زخونه اتزينا طيسو منستر مكالخل يونايتد ستيتس لويد أوستن هاجروم بوليسي حانتي تشاينا تخبر ولا ون انتقونت تايوان نرسان نخت كلاخل كمتحجز قليصام أوستن نزريتو زي زهابو اب كاند بيت صحفت نيتو ويكا كيدان سمين أتلانتيك يكايد عبدالله أخيبا ات كيدانيو كاب تشاينا تقعت انت قواني فوا أمريكان تايوان كتكلاخل اللادية زبل حتى قريب اللميم منستر مكالخل يونايتد ستيتس نتريتو تي زهابو اب انتتات نستمسرت حتى رئيتوتات كهبلو ايكلن دحر مبال عندهون السجر بحري مسحاب ناب زفاليلو قجت كمرح دليتنا ايكونن تشاينا نخلو قزاتا ختم محدر ذخ البوليس حانتي تشاينا نقبل إنايلوم قداموت من حدارات يسعبو كم زنبرة يونايتد ستيتس تايوان نرسان ختكتاتل كتحجز ايا ونيلوم تشاينا ابز قربات سومونات نوترت اتكبابي انهرات طولا
ኣብ ክልል ኣየር ታይዋን ነፈርቲ ውግእ ቻይና ከም ዝተመላለሳውን ዝዝከር እዩ። እዚ ከምዚ ኢሉ ከሎ ፈረንሳውያን ሴኔተራት ኣብ ዝቐረባ እዋን ምስ ታይዋን ጽምዶ ምግባሮም ዋላ እኳ ንቻይና ዘቁጣዕ እንተኾነ ሃገራት ኣውሮጳ ምስታ ናይ ኤስያ ዴሞክራሲያዊት ሃገር ርክቦም ንክቕጽል ድልየት ከም ዘለዎም ሓባር እዩ ኢሎም ተንተንቲ። ብሴኔተር ኣልያን ሪቻርድ ዝተመርሐ ጉጅለ ኣብ ዝቐረባ ናይ 5 መዓልታት መገሻ ኣብ ታይዋን ፈጺሙ ኣሎ። ሚኒስትር መከላኸሊ እውን ዝነበሩ ሴኔተር ሪቻርድ ኣብ መንጎ ታይዋንን ፈረንሳን ዘሎ ርክብ ዝናድዩ ኢሎም 60 ዝኣባላታ ጉጅለ ታይዋን ናብ ኣውሮጳ ተበጊሳላ ንግዳዊ ርክባት ምስ ፈረንሳ ጀርመንን ኔዘርላንድን ንምሕያል ዝዓለመ መገሻ ከም ዝሓዘት እውን ዝመጸና ዜና ጠቒሱ። ማእከል ምቁፅጻርን ምክልኻልን ሕማማት ዩናይትድ ስቴትስ ክታበት ኮቪድ-19 ዝወስዱ ሚልዮናት ኣሜሪካውያን መጠናኸሪ ክታበት ወይ ከዓ ቡስተር ሻት ክወስዱ ይኽእሉ እዮም ኢሉ ፈቒዱ። ሓላፊት እቲ መንግስታዊ ቤት ዕዮ ሬቸል ወለንስኪ ነቲ ውጥን ኣጽዲቐቶላ። መጠናኸሪ ክታበት ንፋይዘር ጸረ ኮቪድ-19 ዝወስዱ ሰባት ዝሓለፈ ወርሒ ከም ዝተፈቐደሎም ዝዝከር እዩ። ኣብ መወዳእታ ሓጸርቲ ዜናታት ኢትዮጵያ ኣብ ትግራይ ከቢድ ጉድለት ምግብና ዘጥቅዖም ህፃናት ኣብ ሆስፒታል ክንክን ይግበረሎም ከም ዘሎ ተፈሊጡ። ድሕሪ ናይ 1 ዓመት ውግእ ኣብ ዓለምና እቲ ዝኸፍአ ናይ ጥምየት ቅልውላው ኣጓኒፉ ከም ዘሎ እውን እቲ ዜና ይሕብር። ሱዳን ወታደራዊ መንግስቲ ክህልወና ደኾን ይኽእል ኢሎም ዝሰግኡ ብዙሓት ሱዳናውያን ኣብ ጎደና ወፂኦም ድምፆም ከም ዘቃልሑ ተፈሊጡ። ድሕሪ ውድቀት ስርዓት ኦማር አልባሽር እቲ ዝዓበየ ሰልፊ ናይ ሱዳን ከም ዝኾነ እውን እቲ ሪፖርት ጠቒሱ። ደቡብ ሱዳን ገለ ክፋል ደቡብ ሱዳን ኣብ ውሽጢ 60 ዓመታት ተኸሲቱ ብዘይፈልጥ ከቢድ ውሕጅ ኣብ ለቕለቕ ከም ዝበለ ዝመጸና ዜና ገሊጹ። እቲ ውሕጅ ኣብታ ሓዳስ ሃገር ስግኣት ህይወት ሰባት ኮይኑ ኣሎ። ደቡብ ኣፍሪካ ፕረዚደንት ሃገረ ደቡብ ኣፍሪካ ዝነበሩ ጃኮብ ዙማ ጸግዒ ዝሓዘ ንሚድያታት ምስጢረይ ኣልሒኹላይ ክብሉ ንዓቃቢ ሕጊ እቲ ሃገር ከሲሶም። ዜና ተፈጺሙ። የቀኔልና በትረ እዚ ድምፂ ኣሜሪካ እዩ። ክቡራት ተኸታተልትና ብዛዕባ ኣብ መቐለ ዝተኻየደ ደብዳብ ነፈርቲ ካብ ወኪልና ደንጉዩ ዝበፅሓና ሓበሬታ ኣሎ። ኣብ ሰብን ንዋትን ዝወረደ ክሳራ ቀዲሙ ንፅር ዳ ኣይፅናሕ እምበር ወኪልና ሙልጌታ ፅባሃ ኣብ ዝለኣኸቦ ዳሕረዋይ ፀብጻብ በቲ መጥቃዕቲ 11 ሰራሕተኛታት ዩኒቨርሲቲ መቐለ ቆሲሎም ኣብ መወከሲ ሆስፒታል ዓይደር ይሕከሙ ኣለዉ ኢሉሎ። ድምፂ ኣሜሪካ እዩ ክንሓልፍ። ናይ ኣሜሪካ ፕሬዚደንት ጆ ባይደን መሰረተ ልምዓትን ማሕበራዊ ወፃኢታትን ንምምዋል ግብሪ ንምውሳኽ ካብ ዝኣተወ መብፅዓ ንድሕሪት ኣንሳሒቡሎም። ሓደ ወይ ካብኡ ንላዕሊ ኣባላት ኮንግረስ ሕጊ ከይጸድቕ ክናዋሕ ዝህቦም ናይ ሰነድ ድምፂ ናይ መሃብ መሰል ፊሊባስተር ብመሰረታውነት ብምልዋጥ ክመሓየሽ ክፉት ምዃኑ እውን ትማሊ ሓሙስ ብሲኤንኤን ኣብ ዝተዳለወ ናይ ኣዳራሽ ኣኼባ ገሊጹ ኣሎ። ሮይተርስ ዘዳለወ ጸብጻብ ገብረ መድህን ከቕርቦ እዩ። ናይ ኣሜሪካ ፕሬዚዳንት ጆ ባይደን ሲኤንኤን ኣብ ዘዳለዎ ናይ ኣዳራሽ ቃለ ምልልስ ኣብ ሰፋሕቲ ኣጀንዳታት ኣብ ዝሃብዎ ቃል ድሕሪ ኣብ መንጎ ዴሞክራት ዝተኻየደ ናይ ሰሙናት ምስሕሓብ ወፃኢ ብዝምልከት ስጉምትታት ንምሕላፍ ከም ዝቐረቡ ገሊፆም። ግን ሓደ ኣዝዮም ካብ ዝተጠቕሱ ተስፋታት ናይ ኮርፖሬት መጠን ግብሪ ምውሳኽ ናይቲ ሕግል ኣካል ኣይኸውን ኢሎም። ዓበይቲ ኩባንያታት ወይ ኮርፖሬታት ካሊእ ርእሱ ዝኸኣለ ዝወሓደ ክኸፍልዎ ዝግባእ ናይ ግብሪ ንድፊ ንማሕበራዊ ፕሮግራማት ክውዕል ኢሎም ባይደን። ብዛዕባ መሰላት መሃብ ድምፂ ዝተሓተቱ ባይደን ናይ ሴኔት ሕጊ ንምሕላፍ ካብ 100 ሴኔተራት ኣሜሪካ 60 ድምፂ ክረክብ ዘድልዮ ናይ ፊሊበስተር ልምዲ ንምቕያር ደገፎም ገሊፆም ኣለዉ። ፊሊበስተር ሓደ ወይ ካብኡ ንላዕሊ ኣባል ኮንግረስ ሕጊ ከይጸድቕ ክናዋሕ ዝገብር ዝህቦም ናይ ሴኔት ድምፂ ናይ መሃብ መሰል እዩ። እቲ መሰናኽል ዴሞክራቲክ ፓርቲ ብዘለዎም ጸቢብ ዓብላላይ ድምፂ ኣብ ቀንዲ ማሕበራዊ ጉዳያት ሓይሊ ኣልቦ ገይርዎም ጸኒሑ እዩ። ኣብ ናይ ባይደን ትልሚ ማሕበራዊ ወፃኢ ግብሪ ማእኸላይ ዛዕባ ነይሩ። እዚ ኣብ ካፒቶል ሂልን ዋይት ሃውስን ናይ ክርክር ኣጀንዳ እዩ። ተደራደርቲ ደገፍ ሓደሽቲ ፕሮግራማት ክሓቁፍ ድሌት ዝሓዙ ገስጋሳይ መርገፂ ናይ ዘለዎምን መጠን ናይቲ ወፃኢ ናይ ዘሰክፎም ለዘብተኛታትን ንምርካብ ይጽዕሩ ኣለዉ። እቲ ናይ ግብሪ እንክሃባ
መምሕዳር ትራምፕ ኣብ 2017 ኣቋጽራ ፈረንጂ ናይ ኮርፖሬት ግብሪ ካብ 35 ሚእታዊ ናብ 27 ሚእታዊ ዘውረዶ መጠን ግብሪ ባይደን ሓፍ ከብልዎ ንዘለዎም ትልሚ ስኽፍትአን ናይ ዝገለጻ ሴኔተር ክሪስቲን ሲነማ ደገፍ ንምርካብ ዘኽእል እዩ። እቲ ልዝብ ሕዚ ኣብ 4 ወይ 5 ዛዕባታት ዘማእኸለ እዩ ኢሎም ባይደን ኣብ ናይ $1 ትሪልዮን ዘይሻራዊ መሰረተ ልምዓት ስምምዕን ካሊእ ዝተፈለየ $2 ትሪልዮን ዝዋግኡ ማሕበራዊ ወጻኢ ትልምን ኣብ ስምምዕ ክብጻሕ ተስፈኦም ብዓርሰ እምነት ይገልጹ። ዴሞክራት ኣብ ስምምዕ ክበጽሑ ቀሪቦም ደለዉ ዝብል ሕቶ ዝቐረበሎም ባይደን ንሱ እዩ እምነተ ኢሎም ድምፂ ናይ ባህብ መሰል መመሓየሺ ሕጊ ንምሕላፍ ብመሰረታዊነት ንምልዋጥ ክድግፉ እንተኾይኖም ብጋዜጠኛ CNN ኣንደርሰን ኩፐር ዝተሓተቱ ባይደን ካብኡን ላዕሊ እውን እዩ ክብሉ መሊሶም። ኣብ ሴኔት 36 ዓመታት ዘገልገሉ ባይደን ቅድሚ ሎሚ ናይ ፊሊበስተር ዝጸንሐ ኣሰራርሓ ይቃወምዎ ነይሮም። ገለ ዴሞክራት ሴኔተራት ኣብቲ ጸቢብ ኣፈላላይ ዘለዎ ቤት ምኽሪ ናይ ሪፓብሊካውያን ተቃውሞ ኣብ ዘለሉ እቲ ኣሰራርሓ ንምልዋጥ ኣብዛ ዓመት ሓሳብ ከቕርቡ ጸኒሖም እዮም። ኣብዚ ሕዚ እዋን ኣጀንዳኦም ንባይደን ጠጠው ንምባል እዩ ኢሎም እቶም ፕሬዚዳንት ኣብቲ ገንዘብ ናይ ምውፃእ ሕጊ ባይደን ሸቶታት ለውጢ ኩነታት ኣየር ንምዕዋት ናይ ግብሪ መተባብዒ ከም ዝጥቀሙ እውን ገሊጾም ኣለዉ። ባይደን እቲ ገንዘብ ናይ ምውፃእ ሕጊ መሳርሒታት ሓጋዚ መስምዒ ናይ ስንን ዓይንን ሕክምና ረብሓታት ዝሕግዙ ኣሰራርሓታት እንተደኣ ሒዙ ዘህፍትሞ እዩ ኢሎም። ብዛዕባ ትምህርቲ ዝተሓተቱ ባይደን ለምውን ነፃ ናይ ማሕበረሰብ ኮሌጅ ክህሊ ትፅቢት ከም ዝገብሩ ሓቢሮም። ነፃ ናይ ማሕበረሰብ ኮሌጅ ዝብል ግን ንዝቕጽሉ ብዙሓት ዓመታት ካብቲ ናይ ወፃኢ ትልሚ ወይ ፓኬጅ ወፂኡ ኣሎ። ኣብ መወዳእታ ኩፐር ናይ ማሕበረሰብ ኮሌጅ ፕሮፌሰር ዝኾና በዓልቲ ቤቶም ጂል ባይደን እዚ ነፃ ናይ ማሕበረሰባዊ ኮሌጅ ተበግሶኦም ካብቲ ትልሚ ወፃኢ ምዃኑ እንታይ ከም ተሰምዐን ሓቲትዎም ነይሩ። ጽቡቕ ዋይት ሃውስ ብዙሕ መደቀሲ ክፍልታት ኣለዎ ክብሉ ሕጉስቲ ከም ዘይኮና ብዝሕብር ብቀልዲ መሊሶም። ገብረ ድምፂ ኣሜሪካ ካብ ዋሽንግተን ዲሲ ብሳተላይት ኢትዮሳትን ብሓፂር ማዕበልን ይመሓላለፍ ኣሎ። ክንሓልፍ ላዕለዋይ ሰበስልጣን ሕቡራት ሃገራት ኣብ ማእከላይ ኣፍሪቃ ኩነታት መነባብሮ ኣብ ወሓዝቲ ሩባታት ጫ ዝርከቡ ህዝብታት ንምግምጋም ኣብ ቀረባ ናብቲ ከባቢ በፂሖም ነይሮም። ነቲ ጽዕብቶም ዝምልከት ጸብጻብ ወኪል ቪኦኤ ሞኪ ኤድዊን ክንደዜክ ካብ ሰሜናዊ ካሜሮን ማሩዋ ሰደዶ ሰራፍሳየ ክተቕርበ እያ። ፍሉይ ወኪል ዋና ጸሓፊ ሕቡራት ሃገራት ንማእከላይ ኣፍሪካ ፍራንኮ ላውሲኒ ፎል ከም ዝበልዎ ኣብ ዝሓለፈ 5 ኣዋርሕ በቲ ጅሃዳዊ ጉጅለ ቦኮ ሓራም ዝበጽሕ ዝነበረ ሓደጋ መቐናሱ እዮም ዝዛረቡ። ዋና ጸሓፊ ሕቡራት ሃገራት ኣብቶም ቦኮ ሓራም ብንቕሓት ይንቀሳቐሰሎም ዝነበሩ ከባብታት ዘሎ ማሕበረሰብ ዘለውሉ ኩነታትን ዘድልዮም ነገራትን ክግምግሙ ከም ዝለኣኽዎምን ከምኡውን ውድብ ሕቡራት ሃገራት ኣብቲ ከባቢ ቐጻልነት ዘለዎ ሰላም ንኸዓስል ኣንጻር እቲ ኣኽራሪ ጉጅለ ኣብ ዝግበር ቃልሲ ካብ ብርክት ዝበላ ሃገራት ዝተዋጽኡ MNJTF ተባሂሉ ዝጽዋዕ ግብሪ ሓይሊ እቲ ዞባ ንምሕጋዝ ንማሕበረሰብ ዓለም የተሓባብር ምህላው ኣብ ጉዕዞኦም ንካሜሮን ሓዊሱ ቻድ፣ ናይጄርያን ኒጀርን ዝበጽሑ ኮይኖም ኣብ ዳግመ ህንጸት ድሕንነት ዝጠመተ ገምጋም ምክያዶም እዮም ዝገለጹ ፎል ንቤኒን ሓዊሱ እተን 4 ሃገራት ንMNJTF ወተሃደራት ዘዋጽኣ እየን። ፕሮግራም ልምዓት ሕቡራት ሃገራት ካሜሮን፣ ናይጄርያን ቻድን ዘራኽቡ ሰብን ናውትን ዝንቀሳቐስሎም መገድታት ክሃንጹ ገንዘብ ኣብ ምትእኽኻብ ከም ዝርከቡ ዝሓበሩ ፎል UNDP ብወገኑ ነበርቲ ተኸባቢ ኣግራብ ክተኽሉ የተባብዖም ኣሎ ኢሎም። ትካል ስደተኛታት ሕቡራት ሃገራት ተመዛበልቲ ናብ ከባቢኦም ክምለሱ ዝጠፍኡ ሰነዳቶም ከም ወረቐት ልደቶም ዝኣምሰሉ ተመሊሶም ከዳልውን ኣብ ስራሕቲ ንግዲ ክዋፈራ ንዝደልያ ደቂ ኣንስትዮ ልቓሕ ገንዘብ ብምሃብ የተባብዕ ምህላው ይገልጹ። ከም ሓበሬታ ውድብ ሕቡራት ሃገራት ኣብ ወሓዝቲ ሩባታት ቻድ ዝነብር ልዕሊ 40 ሚልዮን ካብ ዝኾን ህዝቢ እቶም ዝበዝሑ ኣብ ኣዝዩ ዝተሓተ መነባብሮ ዝርከቡን መበገሲኡ ድማ ሓደጋታት ቦኮ ሓራም ምዃኑ እዩ ዝሕብር። ምስ ቻድ ኣብ ዝዋሰን ከባቢ ኣብ መሓዳሪ ሰሜናዊ ግዝኣት ካሜሮን ዝኾኑ ምድጅያዋ ባክሪ ሰላማውያን ሰባት ረድኤት ከም ዘድልዮም ብምግላጽ ሰበስልጣን ካሜሮንን ውድብ ሕቡራት ሃገራትን ዝከኣሎም ክገብሩ ሓቲቶም።
l'activité économique était au ralenti. Le corridor ንዓሰርተ ዓመታት ብቦኮ ሓራም ይወርድ ዝነበረ ቅልውላው ዛሕቲሉ ዝነበረ ቁጠባ ኣብዞም ዝሓለፉ 5 ኣዋርሕ ክንቀሳቀስ ጀሚሩ ምህላውን ነጋዶ ብናጽነት ኣቑሑቶም ሒዞም ኣብ መንጎ ካሜሮን ናይጄሪያን ቻድን ክመላለሱ ይረኣዩለው እዮም ዝበሉ ንሶም ወሲኾም ዋላ እኳ ዝሓደ እንተመሰለ ምስ ናይጄሪያ ኣብ ሰሜናዊ ደቡብ አንጻር ግብረ ሽበራ ዝቃለሱ ዘለው ሰራዊት ካሜሮን ሰላማውያን ሰባት ካብቶም ጀሃዳውያን ንዝብገዝ ጥቕዓት ንምክልኻል ኣብ ሓለዋ ከም ዝርከቡ እዮም ሓቢሮም መንግስቲ ካሜሮን ንዳግመ ህንጸት እቲ ከባቢ $300 ሚልዮን ዝመደበ ኮይኑ ኣብ ገለ አንጻራዊ ሰላም ዝዓሰለለን ከባቢታት ህንጸት ኣብያተ ትምህርቲ ኳዕቲ ጎዳጉድማይ መሐለው ጽሬትን ብደርዘን ዝቁጸሩ መደብራትን ንግድን ሆስፒታላትን ምጅማሩ ይገልጽ ካብ ካሜሮን ናይጄሪያን ቻድን ዝተኣኻኸቡ ሰበስልጣናት 8 ጥቅምቲ ኣብ ርእሰ ከተማ ካሜሮን ያውንዴ ተራኺቦም ቦኮ ሓራም ንዘዕነዎም ከባቢታት ብሓባር ንምህናጽ ተሰማሚዖም መራሒ ቦኮ ሓራም ዝነበረ አቡበከር ሻካው ኣብ ዝሓለፈ ወርሒ ጉንበት ድሕረ ምሟቱ ቀስ በቀስ ሩባታት ቻድ ናብ ንቡር ይምለሱ ምህላዎም ሰበስልጣናት ይዛረቡ ይኹን እምበር መበረኻት ኣልቦ ስራሕ منأسيت خبابي نبتهم جهاداويان زت حبابر جلتات كتنبرو كجددوم يخيليو زبل سقات اللوم تسمعوا زلهم بعسران حدن عسران حمشتن 31 متر بان حاصل معبل كم دما بإيتيوسات بقطعة واشنطن دي سي زمحارة الكون زلو دمس أمريكاي نابترنيا مدب كحصلني كمي كأنكم عدمات كحصلني بسنة طباويان يوناس محرت آب مايناسن ميري زر آبروخن استدرفا درفتات عب نيجيريا بزمدبرو أفريما استباهله أفريقاوي موسيقى تكال مثل بلوسات 10 تخليطات تحاسيهم اللون أفريما مالت All Africa Music Awards بموياتنياتاتن بموسيقى إجتا زلو من أغراوي كوميتي زمرح كوينو علامو بروه مسائي فسحان حدنت أهغر أفريقان زمعديو هابتام أفريقاوي كبرتاتن معقاب بهلاوي ريماتن يتنبلن يتبابعن بمسرات أب ويب سايت أفريما زركب حبريتا بأفريقاويان سطلاويان زفريو سراحات موسيقى بمولدار دما نبلوص سراحات يشلم كوميديان موسيقኛ دراسن አላይን ዮናስ መረታብ ማይናስ ብርክዝ ዝበሉ ስነጥበባዊ ስራሓት ዘበርከተን ብዘቅርቦም እዋናውና ዘናግዕን ናይ ኮሜዲ ስራሓቱ ብብዙሓት አድነቅቱ ዝተረኸበ ሓደ ካብ ኤርትራውያን ኮሜድያን ሓደ እዩ ድምፃዊት ደራሲትን ዘያሚትን መንእሰይ ስነጥበበኛ ሜሪ ዘርአብሉኽ ድማ ክሳብ ሕጂ 4 ንፅል ደርፍታትን ሓደ ኣልቡምን ዘፍሬት ሓንቲ ካብ ሓደስቲ መንእሰያት ስነጥበበኛታት እያ ብተቕርቦም ናይ እንግሊዝኛ ደርፍታት ኣብዚ ሕጂ እዋን ጽቡቕ ተፈላጥነት ካብ ዝረኸቡ ድምፃውያን መንእሰያት ሓንቲ እያ ኣብ ናይ ሎሚ መደብ ክሕፅን ምንባር ብርሃነ በርሄ ምዞም ክልተ ስነጥበባውያን ኣጋይሽና ዝገበሮ ሓፂር ዕላል ይቕፅል حميدة انت حميدة جبالي لا لا انت حميدة نبيك قدا انت حميدة كذا جبالي انت حميدة لا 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 انت حميدة حميدة الكندي انت حميدة انت حميدة سمي يوناس محرت اب مايناس بهال اب سنه طبب كم كوميديان موزيقኛ ተወሳኻ ከም ዳይሬክተር ኮይነ ነጥፍ ማለት በሐፈሻ በቪዲዮ ክሊፕን ኣብ ኮሜድን ሲ ብዙሕ ዝበለ ስራሓት ሰሪሕ ኣለኹ ሳብ ሕጂ ማለት أبروح بهال كم دمجاويت قداميت بلس زياميت كله نتفعله إكساب حجي
كاب مجمرتا مالتي 4 سينجل زرقيها نيره حجه هلا اذا ابجريد تبع البوم حسيت 5 درفتات دلو البوم كله حج زرقي ابز قربا اوان هغراو مدرخ في صراحكم كليب وددر مستوم بمصات 10 تسوري إلو كمين روت وددر تا نزتكال حاتياتكم زلا ابيا تركز تواداديرا زلا حميدة تبل ميلودراما وي كوميداوي درفو خينا افريما خا مستن بلوصاتناي ባህላዊ ቪዲዮ ክሊፕ مستن 12 ተሓጽ ያላ አፍሪማ ኸ ሓደ ካብቶም ዓበይቲ ኣብ አፍሪካ ካብ ዘለው ናይ ሙዚቃ ንመንእሰያት ድሽልም ሓደ ዓብ ትካልዩ ዓመታዊ ይዝግበር ስለዚ ኣብዚ ደረጃ ዝምብጻሕና ኸ ባይ ጥራሕ ዘይኮነስ ከም ኤርትራውያን ንሕበን ማለት እዩ ንሶም እዚ ንደሊ እዚ ኣይንደልን ኣይብልኻን ንሕና ግን ኩሉ ግዜ ክንሰርሕ እንከለና ከመይ ጌርካ ኣብ ኣህግራዊ መለክዒታት ወይ ኣብ ኣህግራዊ ሽልማታት ክበቅዕ ከም ዝኽእል ሓሲብናን ሰሪሕናያ ማለት እዩ ኣብ አፍሪማ ይኹን ኣብ ካልእ ውድድራትን ኣትይሎ ዝስራሕናተ ይኹን ናይ ሜሪ ስለዚ ኣቀዲሙ ኸ ብኣፍሪማ ኣብ ቀረባ ግዜ ስለዝውዳእ ኣብዚ ሕጂ ተሓቢርና ተመሪጻ ከም ዘላ ማለት እዩ راح ميريتا نوددرت حتى لا حنت خبتنا بالبوم دلا درفي لايس مالتي ان كبتنا في البوم نبر 15 درفي حنت مالتي كنسرح لنا نوددرنا انا سرحنا اب بيست فيميل ارتست ان ايست افريكا في الكاتيجوري هلايت حاجه لا تملكيتاتنا بزي نفتاتو تاينيرو تمغمغمي حميده اب ባህላዊ ስራሕ ተጸቂጥላ ስለ ዝተሰርሐት ከምኡን ጽቡቕናይ ሙዚቃ አሬንጅመንት ለዋ ተወሳኺ ጽቡቕናይ ሕብሪ ብሄር ምህላዋ ነትውድድር ብቕዕቲ ወይ ብልጽቲ ክገብራ ካብ ዝኽእል ረቆሒታት ሓደ እዩ ማለት እዩ እዚ እቲ ናብኡ ዘብጽሓ ሜሪ ቦጋንኪ ታደርፍን ውድድርልና እናሰርሕና ከም ጀመርታ او مسقربنا هلاي كابتن تقرب درفتات تبقي عن ውድድር ስለስተባለ ተሓጽያ ምናልባት እስኪ ዝቀረበ አዋን ጀሚርና ኣብዚ ካብ ሃገርና ዝፈረዩ ፍርያት ኣብዚ ሃገራዊ መድረክ ከቃላቀሉ ጀሚሮም አሉ ከም መቀጸልታ ናትኩም ካ ዘን ሰሪሕኩም ዘለኹም ኣብዚ ደረጃ እዚ በጽሕና ኣለዋሞ ወሓፈሽ ምን ታይሪእቶ ለካ ኣብዚ ዝቀረበ ደርፍታት ከባቢ 8800 ሙዚቃዊ ቪዲዮ ክሊፕ እዩ ቀሪቡ ካብዚ ኸ ናተይ ናይ ሜሪ ከምኡን ኣብ ስደት ተቀመጠ ሪሞን ተስፋይ ትበሃል ወናላት አልሰይትና ማለት እዩ ካብዚ ሁሉ ኣብኡ ዝቀረበ ደርፍታት ወይ ሙዚቃዊ ስራሓት ብሉጽ ኮይን ተረቂሑ ናይ ኤርትራዊ ስራሕ ኣብዚ ክመጽ ከሎ ዝፈጥራልና ሓጎስ ንኹላትና ሩድዩ ስለዚ ድማ ንቀጻሊ ካብዚ ንላዕሊ አበርቲዕና ክንሰርሕ ጥራሕ ኣነ ተስፋ ዝገብር ማለት እዩ ማይነስ ሃዛ ሐሚዳ ትብል ደርፋ ገጥምን ዜማን ምን ይሰርሕላ ናይ ክሊፕ ደረጃ ምወዳታ ነው ትበጽሕ ቲነዚ ዘፍረየ ተካልከ እንታይ ይባል ሐሚዳ በዮናስ ማይናስ ኢንተርቴይንመንት ብዝብል ባይ ኣብ ትሕተይ ምዘሎ መሳርሕተያ ተሰሪሓ ናይ ዝተካልያ ኸ ማለት እዩ ግጥሚ ባዕለይ ገረዮ ደሓር አሕመድ ሸኽ ናብ ዓረብ ግጥሚ ቀይርልና ብድሕሪኡ ሙዚቃ ናኦድ ፍትዊ ዝበሃል መንእሰይ ሰሪሕዋ ዜማውን ኣነ ጀሚራያ ንሱውን ብዙሕ ምቅያራት ገይሩ ዕሪዋ ስለዚ እዚ እቲ ናይ ሐሚዳ አሰራርሓ ንቪዲዮ ዝምልከትካ ስእሊ አቤል ተኸስተ አቤል ቲሰ ሲኢልዎ ኤዲት ካ አቤል ሃይለ ተዋሳእት ኻቶም ምሳና ድሰርሑ ማለት እዩ በዚኦም ያ ተሰሪሓ ምናልባት ተኸስምዖ ኣለኻስ ዓረብ ሙሉእ ዝመስል ግን ካ ትግርኛ እዩ ሞህጅት ለሃጃቡ አመምጻ ተተጠቀመሉ ቃላትን ተአደማምጻን ከመይ አዋሃይድካዮ ቲ ትግርኛ ብናይ ዓረብ ለሃጃ ኢናልናዮ ትግርኛ ዝበዝሐ ትግርኛ ይዘለዋ ዳርጋ 700 ትግርኛ እዩ ስለዚህ እቲ ለሃጃ እዩ ነቲ ትግርኛውን ዓረብ አምሲልዎ ዘሎ ናይ ዓረብ ለሃጃ ተጠቂምና ነቲ ትግርኛ አድሚጽናያ ማለት ሜሪ ብዛዕባ ስራሓት ግጥምን ዜማን ብኸመይ ተሰሪሑና ላይስ መጀመርታ ኣብ ናይ ቪድዮ ደረጃ ይበጽሐት እንደላ ባኦዲዮ ሆላይ ተሓጽያ ደላ ዜማ ባዕለይ ሰሪሐዮ ግጥም ሆላይ ምስ ድሪመር ጂ ድባል ገጣማ ያሎ ምስ ሆነና ጽሕፍና ሚውዚክ ፕሮዳክሽን ካ በመለያ ብርሃም ተሰሪሕ ማለት አሬንጅመንት ኩሉ I thought you saw me when no one could and no one cared but I heard you whisper that you cared more when you cared for none. Tell me, am I all you need? I know life's boring you down. Say I'm all you need now, boy, tell me. ናይ መወዳእታ ውጽኢት ማዕሲዩ ክንገር ብኸመይ ይወኸን ኣብቲ ናይ መወዳእታ ደረጃ ንኽበጽሕ እቲ ድምጺ ናይ መሃብ እቲ ሴሬሞኒ ኣብ ሃገረ ናይጄሪያ ከተማ ሌጎስ ማለት ካብ ዕለት 19 ክሳብ ዕለት 21 እንዲደሎ ናይ ወርሒ 11 ሕዳር ውጽኢት ፍለጠሉሃ ዕለት 21 ማለት ክሳብ ዕለት 20 ግን ስቲል ቮቲንግ አሎ ብድምጽ ሰብዩ ተዓወት so ንኹሎም ኢናትና ፎሎወርስ ድማ ኣብ www.afrima.org
ብምእታው ኣብቲ ሓፂን የደለና ካታጎሪአትዮም ድምጾም ንኽህቡ ስነ ጥበበኛ ዮናስ መሕረታ ማይነስ ኮሙን ሜሪ ዓወትም እንየልኩም ይቀኒለ انت حميدة انت حميدة تبالي لا لا انت حميدة نبيك يقدا انت حميدة كذا جبالي انت حميدة لا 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 انت حميدة حميدة الكندي انت حميدة عوتي أفريما بدمسي أو مزمرسو كل دما بأفريما أكاديمي أب أونلاين تراحيوز كايد سنسرع عشر لما تتعلى دما ناب 84 حجرات بتلفزيون بقطة كم زمحلالفون تتكال أفريت الله أبزربنا خبرات سمعتي كم أكال أفريما our voice مالت دمسنا زبل بروجكتون يسوقمي علامو ناي تمرتي حاجز نزل اليوم قلعوت أفريقيا محجازن ናይ ትምህርቲ ንቕሓት ንምብራኽን እዩ ኣፍሪማ ምስ ኮሚሽን ሕብረት ኣፍሪቃ እውን ብሽርክነት ከም ዝሰርሕ ኣፍሊጡ ኣሎ ድምፂ ኣሜሪካ ትሰምዑ ኣለኹም ኩራት ሰማዕትና ቅድሚ 15 ዓመት ኣብ ዝወርሒ እዚ